መንግስቲ ትግራይ ንጸብጻብ ገበናት ኩናት ትግራይ ነቒፉ ፌስቡክ ንጽሑፍ ፋሽስት ዓብዪ ካብ ገጹ ኣልዩ ኣሜሪካ ንሰላማዊ ፍታሕ ዝፍትን ፍሉይ ልኡኽ ናብ ኢትዮጵያ ልኢኻ ሰላም ከመይ ኣለኹም ተኸታተልቲ ራራ ሚድያ ኣርእስተ ዜናታት ብምቕዳም ናይ ሰዓት ዜናታት ሒዝና ቐሪብና ኣለና ክትከታተሉና ብኽብሪ ንዕድመኩም ናብ ዝርዝር ዜናታት ቅድሚ ምስጋርና ግን ሰብስክራይብ ሼር ላይክ ምግባር ክነዘኻኽረኩም ንፈቱ መንግስቲ ትግራይ ነቲ ብምትሕብባር ኮሚሽን ሰብኣዊ መሰላት ኢትዮጵያን ቤት ጽሕፈት ሰብኣዊ መሰላት ሕቡራት ሃገራትን ዝተኻየደ መጽናዕቲ ገበናት ኩናት ትግራይ ነቒፉ እቲ ብቤት ጽሕፈት ዝምድናታት ወፃኢ ትግራይ ኣቢሉ ዝተዘርግሐ መግለጺ እቲ ጸብጻብ ብዙሓት ጸገማት ከም ዘለውዎ ብምሕባር ተቃዊምዎ ኣሎ እቲ ምርመራ ንኹሎም ግፍዒ ዝተፈጸመሎም ከባብታት ዘይሸፈነ ምዃኑ ዝሓበረ እቲ መግለጺ ንኹሎም ወገናት ዘይምስታፉ እውን ካልእ ጸገም ከም ዝኾነ ጠቒሱ ንመንግስቲ ትግራይ ንምርካብ ዝተገበረ ጻዕሪ የለን ኣብ ከም ናይ ማይካድራ ዝበሉ ከባብታት እውን ሰብ መዚ ኣምሓራ ዝተዛረብዎ ጥራሕ እዩ ተወሲዱ ክብል ተቃውምኡ ኣነጺሩ ኮሚሽን ሰብኣዊ መሰላት ኢትዮጵያ ኣብቶም ምርመራታት ምስታፉ ከም ተወሳኺ ጸገም ዘቐመጠ መግለጺ ቤት ጽሕፈት ዝምድናታት ወፃኢ ትግራይ እዚ ኸዓ ንመትከል ዘይሸራውነት ከም ዝጻባ ሓቢሩ ኣብ ትግራይ ዝተፈጸሙ ኩሎም ገበናት ኩናትን ተግባራት ምጽናት ዓሌትን ብዕምቀት ከም ዘይተቓልዑ ዝተገንዘበ ፋሽስት ብልጽግና ኣብዪ ኣሕመድ ብወገኑ ነቲ ጸብጻብ ብኣወንታ ከም ዝተቐበሎ ኣፍሊጡሎ ቤት ጽሕፈት ቀዳማይ ሚኒስትር ኢትዮጵያ ኣብ ዘውፅኦ መግለጺ ኣብዚ ኣጸጋሚ እዋን ኮንኩም ዝሰራሕኹምዎ ሞያውን ተኣማንን መርመራ ሰብኣዊ መሰላት ከድንቕ ይፈቱ ክብል ንሰራሕተኛታት ክልቲኦም ትካላት ኣመስጊኑ ልኡኽ ኣሜሪካ ኣብ ኩናት ኢትዮጵያ ሰላማዊ ፍታሕ ንምምጻእ ዝዓለመ ልኡኽ ተሒዙ ናብ ኢትዮጵያ ከም ዝገሸ ተሓቢሩ እቲ ብጄፍሪ ፌልትማን ዝተመርሐ ልኡኽ ሎሚ ሓሙስ ናብ ኢትዮጵያ ዝገሸ እቲ እናኸበደ ዝኸይድ ዘሎ ኩናት ሰላማዊ ፍታሕ ክርከቦ ንምግባር ዓሊሙ ከም ዝኾነ ኤኤፍፒ ነቲ ካብ ሚኒስትር ጉዳያት ወፃኢ ኣሜሪካ ዝተዋሃበ መግለጺ ብምጥቃስ ጸብጺቡ ሰራዊት ምክልኻል ትግራይን ሰራዊት ናጽነት ኦሮሞን ነቲ ኣብ 4 ኪሎ ዘሎ መንግስቲ ንምዕላው ናብ ኣዲስ ኣበባ ይግስግሱ ምህላዎም ኣብ ዘፍለጡሉ እዋን እዩ እቲ ብፍሉይ ተወካሊ ኣሜሪካ ኣብ ቀርኒ ኣፍሪካ ጄፍሪ ፌልትማን ዝምራሕ ጉጅለ ልኡኽ ናብ ኢትዮጵያ ከም ዝኸይድ ዝግለጽ ዘሎ ኣብ ጭንቅን ስግኣትን ዝኣተዎ ፋሽስት ኣብዪ ኣሕመድ ኣብ ሙሉእ ኢትዮጵያ ኣዋጅ ህጹጽ ግዜ ምእዋጁ ኩሉ ኢትዮጵያዊ ኣንጻር ግስጋሰ ሰራዊት ትግራይ ክለዓል ምጽውዑን ኣብቲ ሃገር ኩናት ሕድሕድ ከይ ይለዓል ከም ዘሻቀሎም ኣሜሪካን ካልኦት መንግስታት ዓለምን ይገልጹ ኣለዉ ጄፍሪ ፌልትማን ብሶሉስ ኣብ ዝሃቦ መግለጺ ሃገሩ በቲ ኣብ ኢትዮጵያ ዝበኣኣስ ዘሎ ዓመፅን ወጥርን ኣዝያ ከም ዝተሻቀለት ሓቢሩ ነይሩ እቲ ኩናት ደው ከብል ምግባር ዝተረጋግአትን ዝማዕበለትን ሃገር ንምርኣይ እቲ ብሉፅ ኣማራጺ እዩ ዝበለ እቲ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ መራሕቲ ኢትዮጵያን ኩሎም ኣብቲ ኩናት ዝሳተፉ ዘለዉ ኣካላትን ናብ ሰላማዊ ኣማራጺ ክኣትዉ ጸዊዑ ፌልትማን ናብ ኢትዮጵያ ዝመጸሉ ዘሎ ምናልባት ነቲ ኩናት ደው ኣብ ምባል ዓብዪ ትርጉም ዘለዎ ጸቕጢ ንምግባር ክኸውን ከም ዝኽእል ጸብጻባት የመልክቱ ጅግና ሰራዊት ትግራይ ኣብ ግንባር ሃይቅን ደሴን ምስ ዕስለ ሰራዊት ፋሽስት ኣብዪ ኣሕመድን ተስፋሕፋሕቲ ሓይልታት ኣምሓራን ገጢሙ ዘመዝገቦ ኣንጸባራቂ ዓወት ቀጻሊ ውሑስ ህላወ ትግራይ ዘረጋግጽ ከም ዝኾነ ላዕለዎት ኣዘዝቲ ሰራዊት ትግራይ ገሊጾም ጅግና ሰራዊት ትግራይ ኣብ ኩሎም ግንባራት ዘመዝግቦም ዘሎ ቀንዲ ምሽጢሩ ህዝቢ ትግራይ ዘካይዶ ዘሎ ኩናት ህዝባውን ፍትሓውን ኩናት ብምዃኑ እዩ ኢሎም ላዕለዎት ኣመራርሓ ሰራዊት ትግራይ ተጋዳላይ ህንጻ ወልደ ጀወርግስን ተጋዳላይ ዘነበ ክፍለን ኣብ ግንባር ሃይቅን ደሴን ድሙቓት ዓወታት ንዕስለ ሰራዊት ፋሽስት ኣብዪ ኣሕመድን ተስፋሕፋሒ ወራር ሓይሊ ኣምሓራን ሙሉእ ብምሉእ ብምድምሳስ ዝተረጋገጸ እዚ ዓወት ህላወን ውሕስናን ህዝቢ ትግራይ ብቐጻልነት ከም ዘረጋግጽ እቶም ኣመራርሓ ገሊጾም ጸላኢ ኣለኒ ዝብሎ ሓይልን ኣጽዋርን ብምእካብ ናይ ሞትን ሕየትን ግጥም ከም ዘካየደ ዝገለጹ እቶም ላዕለዎት ኣመራርሓ ሰራዊት ትግራይ ጅግና ሰራዊት ትግራይ ብልዑል ሓቦን ጽንዓትን ህዝቢ ትግራይ ዝጽበዮን ዝምጥኖን ዓወት ከም ዝሓፈሰን ነዚ እውን ኣጠናኺሩ ይቕጽለሉ ኣሎ ኢሎም
ጸላኢ ምስ ኩምራ ሓፂኑን ዕስለ ሰራዊቱን ሙሉእ ብምሉእ ተደምሲሱ ሓይሊ ትምክሕቲ ዝምክሐሎም ዝነበሩ ቦታታት ኣብ ትሕቲ ቁፅፅር ጅግና ሰራዊት ትግራይ ብምውዓል ንህዝቢ ትግራይ ዝምጥን ዓርሞሸሻዊ ዓወታት ምሕፋስ ኣጠናኺሩ ይቕፅለሉ ከም ዘሎ ተጋዳላይ ህንፃ ወልደ ጀወርግስን ተጋዳላይ ዘነበ ክፍለን ኣፍሊጦም። ምሽጢር መስተንክራዊ ዓወት ሰራዊት ትግራይ ድማ ከምቶም ወረርትን ገበድቲ ሓይልታትን ዘይኮነስ ፍትሓውን ህዝባውን ዝኾነ ሕቶ ህላዊ ህዝቢ ሒዙ ይቃለስ ብምህላው ምዃኑ ሓቢሮም። ጅግና ሰራዊት ትግራይ ንኣዝዮም ኣፀገምቲ ተፈጥራዊ ገፀ መሬታት ደቡብ ወሎ በዲሁ ጸላእቱ ብምሕምሻሽ ንከተማታት ደሴን ኮምቦልቻን ካልኦት ቦታታትን ምቁፅፃሩ ድማ ሕቐትም ክሕቲ ዝሰበረ ምዃኑ እቶም ላዕለዎት ኣመራርሓ ሰራዊት ትግራይ ከም ዘረጋገፁ ጸብጻብ ቴሌቭዥን ትግራይ ኣመልኪቱ። ፌስቡክ ብሰንበት ዝተመሓላለፈ መልእኽቲ ፋሽስት ቀዳማይ ሚኒስትር ኣብይ ኣሕመድ ካብ ገጹ ከም ዝኣለየ ኣፍሊጡ። ፌስቡክ ነቲ ብቀዳማይ ሚኒስትር ኣብይ ኣሕመድ ዝተለጠፈ ዓመፅ ዘላዕል ዝበሎ ፖስት ንፖሊሲታት እቲ ትካል ዝጥሕስ ከም ዝኾነ እዩ ዝገልጽ። ውሃቢ ቃል ፌስቡክ እቲ ቀዳማይ ሚኒስትር ዘውፅኦ ጽሑፍ ኣመልኪቱ ፌስቡክ ጥቆማ ምስ በጽሖ ነቲ ልጣፈ ከም ዝኣለዮ ንቢቢሲ ገሊጹ። ብቀዳማይ ሚኒስትር ኢትዮጵያ ዝተለጠፈ ንፖሊሲታትና ዝጥሕስ ናዕቢ ዘለዓዕልን ዝድግፍን ፖስት ኣሊናዮ ኣለና ኢሉ ትካሎም ሜታ ናይ ዝኾነ ይኹን ሰብ ብዘየገድስ መምርሕታትን ሕግታትን ማሕበረሰብ ዝጥሕሱ ትሕዝቶታት ከም ዝኣሊ ድማ ኣፈኛ እቲ ትካል ሓቢሩ። ኣብቲ ዝሓለፈ ወርሒ ካብ ፌስቡክ ልሒኹ ዝወፀ ሰነድ እቲ ማሕበራዊ ሚድያ ኣብ ኢትዮጵያ ሓዊሱ ኣብ ዝተፈላለዩ ሃገራት ጎንፂ ብምቅስቃስን ውሑዳት ብሄራት ንምጥቃዕን ኣብ ረብሓ ከም ዝወዓለ ኣቃሊዑሎ። ነዚ ምስጢራዊ ሰነድ ኣብ ሰነት ኣሜሪካ ቀሪባ ዘቃልዐት ሰራሕተኛ እቲ ትካል ዝነበረት ፍራንሲስ ሃውጌን ንኢትዮጵያ ከም ኣብነት ብምልዓል ፌስቡክ ንዓሌታዊ ጎንፅታት ብቐጥታ የቀጻጽላሎ ኢላ። ዜናታት ራራ ሚድያ ክትከታተሉ ጸኒሕኩም። ካልኦት ምድላዋትና ብቕልጡፍ ንኽበጽሕኩም ሰብስክራይብ ብምግባር ነታ ናይ ደወል ምልክት ክትጥውቑ ክነዘኻኽረኩም ንፈቱ። ሼር ላይክ እውን ኣይትረስዑ። ሰላም።